سينما سمرة كابيزي رابيزي حيلنا للنبت فلتت حقوز دستا سحاب صنيت رفتا نخسر النهار سينما سمرة مقسلامتنا نعخم يكون نلوم زبنا يوم زينات سبورت حزنا قريبنا لنا أقدمنا قلنا يوترو مكتتالكم متبعكم من نقفيتكم من اللابو سنة مكتتال ديدير دروغبا ناي كبر معارك تقبلوم كخوبات كاع تشيلسي زنبره ديدير دروغبا نعبيت سبورت هاغرو بزغبرو ابركتونا مرغا سلام هاغرو بستصاوتو لعلتران بدرجه ديغري ناي كبر معارك كم اتوهبه تحبيروم اتتولاد معراب افريقاويت هاغر ايفري كوست زخونه دروغبا نت بيونيفرسيتي هاغرو استمطولو ناي كبر معارك بحقوس لبي كم زتقبلو ونتغاليصوم كاب صوتا كعس اغر دحر مسنباتو نزلو قطباو عامن زنان تطقيمو كسا حجو كعس هاغرو ام معبالن اب هاغرو تفطيرو نزنبره بوليتيكاو زي مرغغا ام هدان بزحايلك سرح كم زصنح يغلص نتناي ديغري معارك زهابوتو يونيفرسيتي ايفري كوست كوينا دروغبا نتي اب تهاغرنا 5 عامات تفطيرو زنبره وق حد دو نمبال اب 2005 سبصح سم مع مقراص تخص ام علبيو ام مبصح ادنق تراكم متتصاوته تقيسا هيباتو زلاناي كبر شلمات زغبوكم زخونه حبيرام ود 43 عام دروغبا نتشع تفطيرو زنبره وق حد دو نخبلن سلام نخسفن العل ابركتو يغيروم اتنسو زعرلو سلام كالومي ايفري كوست اب سممعن هداتن كتبصح الى تركب زبلت حبريتا كمناي كبري توهيبو زلو معارك فرصامو مخانو اسميرولوم بزيكا زدروغبا كباب صوتا انكلو اتحيزو ام عبال هاغري اجامي كبركتالن دحر مبال واغا 3 مليون باوند زخون هوسبيتال اب هاغرو ايفري كوست كهنص غيريوم بزيكا زستصاوتاي نبر كعس اغر هاغرو ام معبالون تكارديت مسرتو يسرح كم زلون اب غداي محدر سبورت هاغرو يدو بمتتاو كا ولا قوت زي تعوتك سابن بريزيدنتنت محبر كعس اغر هاغرو من مرح كم اتودادرني غلاص ام عبال سبورت هاغرو بزغبرو ابركتو دما اب 2020 شلمات بريزيدنت محبر كعس اغر اوروبا توهيبيوم اب تشعو غزي دما دروغبا ابتن ام معبال زركب هاغرات بلوصات تصاوت كعس اغر كخونو زخلو بزحات قلعو علو طراي زيكونه دكتورات ممهرانن انجينيراتن كخونو زخلو بزحات قلعونا اللوم بز مخنيات دما ايمن اسياتنا حلم من رايهم نخفصمو كنحجزومن كنتبابع من اقداس زخونه كبل مدرس ميعم دروغبا اب زمن صوتو بزنصبارقو وحل بقعتن اب زمن صوتو بزنصبارقو وحل بقعت بمليونات افكرت كعس اغر كم جغنا يزرم لعلو كل كعسو مسحز زريو بقعت حيلن بالحن دما كنعوتينا زبل حيال منفسن بزحات من اسيات بقوتا كصلوم زخاله قديم كوخب تصواتاي مخانو يفلط دروغبا اب 2004 كاب فرنساويت كلب مارسي ناب انجليزاويت كلب تشيلسي تتصنبر مخانو يذكر دروغبا اب 2014 كاب اهغراوي صوتا طروتا كم زوص كحبرن كلو اب 2018 دما ام بل 4 عامتو كاب صوتا كعس اغر تقليلو كم استسنابته افليطوم دروغبا اب زناي صوتا زمنو كلته ورق ጫማ ክሽለምን ከሎ 4 ጽዋዓት ፕሪሚየር ሊግን ሓንቲ ጽዋዕ ሻምፒዮንስ ሊግን ድማ ኣቲሪዮም غارس بيل حنت عدلالاتو تباهيلوم بسنك زيدان ام مادريد سلازي ما ام اوبلق حن حدا عامت نابتتون 50 غيرو صنح بيل غزيو اكيلو زمص كرمتي نابتا اسبانياويت كلب كملسيوم انت خونه مصاررتو زخونه زيدان كابتا كلب تسنابيتلو بمهلاو بتحاده مستنتا كلب نخسلطنا داغماي تمليس وازلو ايطالياوي كارلو انچولوتي صبو مردا سلازلو ودما بتخال ابز عمت زدحان زخونه ناي صوتا غزي كحلف كم زخل بوت جونسون استباهله تنتانو سبورت غليصوم جونسون اسعيبو كامني ايفرتون مسلطان بهاندبت ناب ريال مادريد تمليسو زلو انچولوتي نتود ويلسات قاعز حش عدل كفطرلو سلازخل بيل ابزاو علو نخفصم تريفاتو زلا حنت عامت بقعتو نخنصبارق عدل كم زركب حبيرو اب 2013 ناب مادريد مصي سموناوي 600,000 باوند እና تخفلت صاوت زنبره بيل اب قدم اسلطان ينبر زيدان موغوس بمسانو منبر تقيرت كما مو تجديدو نيريوم نز تعذب اسلطان توتنهام زنبره مو زحلف ورح كام
ምሕዝነቱ ዝተባረረ ፖርቱጋላዊ ጆዜ ማሪኖ ድማ ዝሓለፈ ዓመት ንቤል ብናይ ሓደ ዓመት ልቃሕ ናብ ቶተንሃም ከም ዝግዕዝ ገይርዎም ጋሪዝ ቤል ግን ኣብ ትሕቲ ሞሪኖ እንተኾነ ብቕዓቱ ከመሓሽ ብዘይ ምኽኣሉ ከም ትጽቢ ዝተገብረሉ ክጻወት ኣይተራእን ኣብ መወዳእቱ ግና ቤል ናብ ማድሪድ ክምለስ ስለ ዝኾነ ኣብ ትሕቲ አንቸሎቲ ብቕዓቱን ዝሃሰስ ስሙን ከመሓሽ ትጽቢት ይግበራሎም አንቸሎትን ቤልን ኣብ 2014 ሓቢሮም ጽዋዕ ሻምፒዮንስ ሊግ ዓቲሮም ነይሮም እዮም ሽዑ ጀመረ ምሕዝነቶምን ምርዳኦም ከኣ ኣብ ዝመጽእ ሓምለ ዝጅመር ልምምድ ክራኸቡን ኣብ ግብራዊ ግጥማት ሓበራዊ ዓወት ከንጸባርቁን ይኽእሉ እዮም ይባሃላሎም ኣብዚ ዓመት ዝበለቀ ሓምስ ናይ ቅድም ክለቡ ቶተንሃም ዝጻወት ዘሎ ቤል ናብ ቶተንሃም ዝተሰጋገረ ኣብ ኩለን ግጥማት 16 ሽቶታት ከም ዘመዝገበ ይፍለጥ እዚ ከምዚ ኢሉ እንከሎ ክለብ ሪያል ማድሪድ ዝመጽእ ክረምቲ ኣብ ዝጅምር መስርሕ ምስጋር ተጻወቲ እንትርፎነት ድሽሕ ክትብል ገሊጻቶ ዘላ ኣጥቃዒ PSG ኪልያን ምባፔ ኣብ ሑፋ ኣምእታው ካልኦት ተጻወትታ ናይ ምፍራ መደብ ከም ዘይብላ ይግለጻሎም እዚ ኸኣ ነቲ ሓድሽ ኣሰልጣኒ ኮይኑ ተመሊስዋ ዘሎ ወዲ 61 ዓመት ኢጣልያዊ አንቸሎቲ ሓያል ቡድሆ ክፈጥረሉ ከም ዝኽእል ይሕበር ተወሰኽቲ ዜናታት ፔፕ ጓርዲዮላ ንገዲም ኣጥቃዕታ ጋንታ ዝነበረ ሴርጂዮ አጉዌሮ ብሕማቕ ኣተሓሕዛ ይሕዞ ከም ዝነበረ ወላድ ናይ ተጻዋታይ ገሊጹ እቲ ሊዮኔል ዴል ካስቴሎ ዝተባህለ ኣቦ አጉዌሮ ነዚ ኣመልኪቱ ኣብ ዝሃቦ መግለጺ ጓርዲዮላ ብዛዕባ ስንብት አጉዌሮ ወደይ ካብ ማንቸስተር ሲቲ ክዛረብ እንከሎ ይነብዕ ነይሩ እቲ ንብዓት ግና ናይ ልቢ ዘይኮነስ ናይ ምሰል እዩ ነይሩ ምኽንያቱ ኣብ ልዕሊ ወደይ ጽቡቕ ኣጠማምታ ኣይነበሮን ኣነ ክሳብ ዝፈልጦ ወደይ ኣሜዳ ኢትሓድ ክሪኦ ፈጺሙ ይደሊ ነበረን ክብል ነቲ ጽዋዕ ፕሪምየር ሊግ ዝዓተረ ስጳኛዊ ኣሰልጣኒ ነቒፉ ንሱ ወሲኹ አጉዌሮ ናብ ባርሳ ድሕሪ ምስጋሩ ኣዝዩ ደስ ዘብል ሕጉስ ህይወት ይሕልፍ ከም ዘሎ ሓቢሩ ሓደ ካብቲ ቀንዲ ሕጉስ ክገብሮ ዝኽኣለ ድማ ምስትን 15 ዓመታት ዝተዓራረኹ ወዲ ዓዱ ሊዮኔል ሜሲ ብኣካል እናተራኸበ ብቐጻሊ ክዕልል ዘኽእሎ ዕድል ስለ ዝረኸበ ምዃኑ ወሲኹ ገሊጹ ኮኸባት ቃይ ባርሴሎና ሊዮኔል ሜሲ ጎድን ተጻወቱ ኣብ ቢዝነስ ውን ይነጥፍዩ ከም መቐጸልታ ናይቲ ኣብ ንግዲ ክገብሮ ጸንሐ ወፍርታት ድማ ኣብ እስጳኛ ንሓደ ካብ ዝበለጹ ሆቴላት ክዕድግ ኢሉሎም እዚ ሆቴል ዝን ሜሲ ሓምሻይ ሆቴሉ ከም ዝኾነ ድማ ተፈሊጡ እዚ ማለት ሜሲ ኣብ በበይኑ ቦታታት 5 ዘመናውያን ሆቴላት ይውንን እዚ ኣብ ዞባ አንዶራ ዝርከብ ሓድሽ ሆቴሉ ብኽንደይ ዝኣክል ዋጋ ከም ዝዓደጎ እኳ ተዘይተፈለጠ ኣዝዩ ክቡር ዝኾነ ናይ እንግዶት መሳለጥ ኣስተዋዳደሉ 31 ክፍልታት ዘጠቃለለ ለምዃኑ ግና ክፍለጥ ተኻኢሉሎም በመሰረት ጋዜጣታት እስጳኛ ሜሲ ነቲ ሆቴል ኣብ እስጳኛ እቲ ዝበለጸ ክገብሮ ይወጢኑ ዘሎም ማንቸስተር ዩናይትድ ጃዶን ሳንቾ ካብ ቦርሲያ ዶርትመንድ ምፍራም ዘኽእላ ሓድሽ ዝርርብ ከም ዝጀመረ ተሓቢሩ በመሰረት መርበብ ሓበሬታ ደ አትላንቲክ እታ እንግሊዛዊት ክለብ ካብ ንኣጥቃዒ ቶተንሃም ኬን ጃዶን ሳንቾ ድሕር ምምራጽያ ነቲ ተጻዋታይ ናብ ሜዳ ከተምጽኦ ምስታ ጀርመናዊት ጋንታ ሓድሽ ዝርርብ ጀሚራ ዘላ እንተኾነ ቦርሲያ ዶርትመንድ ካብ ማንቸስተር ዩናይትድ 100 ሚልዮን ፓውንድ ተሓትት ብምህላዋ ዩናይትድ ድማ ነቲ እንግሊዛዊ ጥቃይ 80 ሚልዮን ጥራይ ቀሪባ ብምህላዋን ቀጢፈ ናብ ስምምዕ ዝበጽሓ ከም መስላዩ ዝንገረለን እዚ ይኹን እምበር ዩናይትድ ነተጻዋታይ ኣብ ዝኣቱ ዘሎ ክረምት ከተፈርሞ ምዃና ብርእሰ ተኣማንነት እትገልጽ ዘላ እታ ጋንታ ዝሓለፈ ዓመት እኳ ክትዕድጎ ላዕልን ታሕትን ኢላ ተነበረት ብሰንኪ ክብሪ ዋጋ ግና ክሰልጣ ኣይከኣለን ሶልሻየር ጋንቱ ኣብ ዝመጽእ ዓመት ስፖርት ጽዋዕ ከተልዕል እንተኾይና ኣብ መስመር መጥቃዕቲ ሳንቾ ካቫኒ ሜሰን ግሪንውድ ራሽፎርድን አንቶኒዮ ማርሲያልን ክህልዋ ከም ዘለው ንሓለፍታ ክለብ ነጊርዎም ዘሎም ሳንቾ ኣብ ዝሓለፈ ዓመት ስፖርት ምስ ዶርትመንድ 15 ግዜ ክጻወትን ከሎ 16 ድማ ኣመዝጊቡ ተጻወተ ሃገራዊት ጋንታ ብራዚል ኣብ ዝመጽእ ሰነ ኣብ ዓዶም ዝእንገድ ውድድር ኮፓ ኣሜሪካ ክሳተፉ ንዝቐረበሎም ሕቶ ነጺጎም ንሳቶም ንሃገራዊት ጋንታ ወኪሎም ኣብቲ ውድድር ከይሳተፉ ዝመረጹሉ ምኽንያት ኮሮና ከም ዝኾነውን ይሕበር መንግስቲ ብራዚል ነቲ ኣህጉራዊ ውድድር ኣብ ምዉት ግዜን ሃንደበትን ከእንግዶ ወሲኑ እንተኾነ እቲ ውሳነ ንተቋምቲ ሰልፍታት ሃገር ጥራይ ዘይኮነ ንሓለፍቲ ፌደሬሽን ኩዕሶ እግሪ ሃገር እውን ኣቆጢዕዎም ይዘሎም ምኽንያቱ እቲ ህይወት ኣማኢት ኣሽሓት ብራዚላውያን ዝቐዘፈ ለበዳ ኮሮና ቫይረስ ብዝኸፍአ መልክዑ ከይቅጽል ከቢድ ስጋት ስለ ዘለዎም ኣብታ ሃገር ዛጊት 470,000 ህዝቢ በቲ ቫይረስ ተቐዚፉ ዘሎም ብራዚል ነቲ ውድድር ከተእንግድ ዝመረጸት ኣርጀንቲናን ኮሎምቢያን ዝተዋህበን ዕድል ድሕሪ ምሕሳመን እዮም ብራዚል 45 ሰነ ኣንጻር ኤኳዶር ዝቕጽል ሰሉስ ድማ ኣንጻር ፓራጓይ ፀወታ ክህልዋዩ ኣጥቃዕ
ተጻዋዓይ ቸልሲ ኦሊቨር ጁሩድ ምስ ኢጣልያዊት ክለብ ኤሲ ሚላን ንኽልተ ዓመታት ክጻወት ዘኽእሎ ውዕል ከም ዝኸተመ ተሓቢሩ ብመሰረት ኣብ ኢጣልያ እትሕተም ጋዜጣ ካልቺዮ ሜርካቶ እቲ ምኩር ፈረንሳዊ ኣጥቃዓይ ካብ ክለባት ዌስት ሃም ኒውዮርክ ሲቲ ንዝቐረበሉ ጠለብ ብምንጻጊው ምስ ኤሲ ሚላን ክጽምበር መሪጹ ዘሎ ንዓመት 3.4 ሚልዮን ፓውንድ መሃያ ንኽኽፈል ኣብ ርእሲኡ ብቕዓቱ እናተራእየ ቦናስ ንኽወሃቦ ድማ ተሰማሚዑሎ ኦሊቨር ጁሩድ ዝሓለፈ ዓመት ስፖርት ዳርጋ ኣብ መንበር ተቐይርቱ ኮፍ ኢልዩ ኣሕሊፎም በዚ ኸኣ ሙሉእ ግዜ ሂባ ከተጻወቱ እትኽእል ንዕኡ እትበቅዕ ጋንታ ከናዲ ከም ዘገደዶ እዩ ዝንገረሉ ሊቨርፑል ንብራዚላዊ ሓላዊ ልዳታ ኣሊሰን ውዕሉ ከተናውሓሉ ዘኽእላ ዝርብ ከም እትጅምር ኣፍሊጣ እዚ ቁጽሪ ሓደ ሓላዊ ልዳት ኣብ ዝጓን ሃገሩ ወኪሉ ኣብ ግጥማት ኮፓ ኣሜሪካ ንምስታፍ ኣብ ልምምድ ተጸሚዱ ምህላው ዘመልከተት ሊቨርፑል ካብቲ ግጥም ዝተመልሰ ሙሱ ቀጥታዊ ዝርብ ከም እተካይድ ኣፍሊጣ እቲ ሓላዊ ልዳት ኣብ 2018 ዩ ካብ ሮማ ብ7.5 ሚልዮን ፓውንድ ወጻኢታት ናብ ሜዳ ኣንፊልድ መጺኡ እዚ ዋጋ እዚ ድማ ኣብቲ እዋን እቲ ዝኸበረ ሓላዊ ልዳት ናይ ዓለምና ከገብሩ ኣኽኢልዎ ነይሩ ገና ክሳብ 2014 ዘጽንሖ ውዕል ዘለዎ ኣሊሰን ሊቨርፑል ኣብ 2019 ጽዋዕ ሻምፒዮንስ ሊግ ኣብ 2020 ድማ ጽዋዕ ፕሪምየር ሊግ ንኽትዓትር መሪሕ ግደ ከም ዝተጻወተዩ ዝእመነሉ ኢጣልያዊ ኣሰልጣኒ ኢንተር ሚላን ዝነበረ አንቶኒዮ ኮንተ ንቶተንሃም ከሰልጥን ምስ ሓለፍታ ክለብ ኣብ ስምምዕ ከም ዝበጽሐ ይሕበር ኣሎ ብመሰረት ጋዜጣታት እንግሊዝ እቲ ወዲ 51 ዓመት ኣሰልጣኒ ክታሙ ንኸነብር ድሮ ናብ እንግሊዝ ኣምሪሕሎ ኣብ ዝቕጽል መዓልታት ድማ እቲ ውዕል ክፍጸም ትጽቢት ኣሎ ሎማ ዓመት ንኢንተር ጽዋዕ ሴሪኣ ኢጣልያ ዘግዘማ ኮንተ ኣብ ዓመት ስፖርት 2016-17 ንቸልሲ ጽዋዕ ፕሪምየር ሊግ ክዕትራኪኢሉ ዝነበረ ምኩር ኣሰልጣኒ እዩ ኣብ ወንበር ቶተንሃም ዳንኤል ሌቪ ዝሓለፈ ሚያዝያ ካብ መዝነቱ ዘባረሮ ፖርቱጋላዊ ሞሪኖ ዝትክእ ሓድሽ ኣሰልጣኒ ንልዕሊ ወርሒ ዝኣክል ሃሶ ክብል ድሕሪ ምጽናሕኑ ኮንተ ዝመርጽ ዘሎ ናይ ቅድም ዳይሬክተር ስፖርት ጁቬንቱስ ዝነበረ ፋቢዮ ፓራቲቺ እውን ዳይሬክተር ስፖርት ቶተንሃም ክኸውን ተመዚዙ ከም ዘሎ ተፈሊጡሎም ፓራቲቺ ምጁቬን 11 ዓመታት ኣብ ዝሰራሓሉ አንቶኒዮ ኮንተ ነታ ጋንታ ናብ ዓወት ንኸብጽሓ ዓብ ምኽርን ሓገዝን ከም ዝገበረሉ እዩ ዝንገር ቶተንሃም ካብቲ ናይ ቅድም ኣሰልጣኒ ዝነበረ ፖቼቲኖ ጁሊያን ኔግሊስማን ብሬንዳን ሮጀርስን መን ከም እትመርጽ ኣሙሳን ተጸጊማ ከም ዝጸንሐት እዩ ዝሕበር ቸልሲ ነቲ በአርሰናልን ፒኤስጂን ዝህደን ዘሎ ኮኸብ ኢንተር ሚላን አሽራፍ ሐኪሚ ንምምንጣል ከም ዘንቀደት ተሓቢሩ እታ እንግሊዛዊት ክለብ ነቲ ወዲ 22 ዓመት ሞሮካዊ ንምፍራም ተበግሶ እትወስድ ዘላ ድሕሪ 11 ዓመታት ንፈለማ ግዜ ጽዋዕ ሴሪያ ኢጣልያ ዘልዓለት ኢንተር ብምኽንያት ፊናንሳዊ ቅልውላው ንብርክት ዝበሉ ኮኸብ ተጻወታ ናብ ዕዳጋ ከተወርዶ መደብ ከም ዘለዋ ድሕሪ ምሕባራ እዩ እቲ መደብ ንኣሰልጣኒ ኣኮንተ ስለዘቆጥዕ ብወለንቱ ክገድፋ ከም ዘገደደውን ጸብጻባት የመልክቱ ኢንተር ሚላን ዋጋ ናይት ጽዋዕ ሴሪያ ንኸትዓትር ዓብ እጃም ዘበርከተላ ተጻወታ ሐኪሚ 7 ሚልዮን ፓውንድ ምዃኑ ኣፍሊጣላ አርሰናል ነርባዕተ ተጻወታ ኣብ ዝመጽ ዘሎ ክረምቲ ከተፋንዎ ምዃና ኣፍሊጣ እቶም ውዕሎ ማእኪሎም ዝፋነው ተጻወቲ ዴቪድ ሉዊስ ማርቲን ኦዴጋርድ ዳኒ ሴባሎስን ማትሪያንን ምዃኖም ድማ ወሲኻ ሓቢራ ሓደ ካብ ብሉጻት አትሌታት ዓለምና ዝኾነ ሶማላዊ መበቆል ዘለዎ እንግሊዛዊ ሞፋራህ ዝመጽእ ክረምቲ ኣብ ቶኪዮ ኣብ ዝካየድ ኣህጉራዊ ውድድር ኦሎምፒክ ድሕሪ ምስታፉ ጫምኡ ክሰቅል ምዃኑ ኣፍሊጡ እቲ ሰር ዝብል ማዕርግ ረኺቡ ዘሎ ወዲ 38 ዓመት አትሌት ስለምንታይ ካብ ውድድር አትሌቲክስ ክእለ ከም ዝመረጸ ዝሃቦ ሓበሬታ የለን እንተኾነ ካብ ሕጂ ንድሓር ብቕዓቱና እንቆልቆለ ክኸይድ ስለዝኽእል ክልተ ግዜ ከይተራእየን ከሎ ምስ ክብሩ ጥሮታ ክወጽእ መሪጹ ክኸውን ከም ዝኽእል ይሕበር ኣብ 2017 ናይ ትራክ ውድድር ገዲፉ ኣብ ናይ ማራቶን ውድድር ክሳተፍ ዝመረጸ ፋራህ ኣብ ናይ 5000 ሜትሮ ውድድራት ጥራይ 5 ግዜ ወርቂ መዳልያ ክዓትር ዝኽኣለ ምዃኑ ይፍለጥ ሞፋራህ ኣብ ኦሎምፒክ ቶኪዮ ኣብ ናይ 10000 ሜትር ጉያ ክወዳደር መዲቡ ዘሎ ፍትዋት ተኸታተልትና ንሎሚ ዝበልናዮ ትሕዝቶ ዜናታት ስፖርት ኣብ ዝፈጽምና ኣለና ናይ ወትር ምክትታልኩም ብኽብርን ዕድም ብወገና ክንፋነወኩም ሰሰናዩ ኣብ ሲኔማ ስምጥዑሙ ዝመልከ دراما على توازات سبورت في الميتا